እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ዜና እንሆ። ሓይሊ ባሕሪ ኤርትራ ብልዕሊ የመናውያን ገፈፍቲ ዓሳ ብዝኸፈትዎ ተኽሲ ሓደ የመናዊ ከም ዝሞተ ማዕከናት ዜና የመን ሓቢረን። ኣኽባር አልየመኒ ብወገኑ ብዘርግሖ ሓበሬታ ካልኦት ክልተ ገፈፍቲ ዓሳውን ብከቢድ ቆሲሎም ኣብ ሕክምና ተዓቂቦም ከም ዘለዉ መልኪቱ። ብመሰረት ሓበሬታት ማዕከን ዜና ኣብቲ ብቐዳም 14 ነሓሰ ዘጋጠመ ፍጻሜ ኣብ ከባቢ ማያት ደሴት ሓኒሽ ብጉጅለ ተጠርኒፎም ዓሳ ኣብ ልዕሊ ዝገፉ ዝነበሩ የመናውያን እዮም ሓይልታት ባሕርያ ኤርትራ ተኽሲ ከፊቶምሎም። እቲ ዓብዱልባሪ መሐመድ ዝተባህለ ገፋፍ ዓሳ ብኡንብኡ ክመውት እንከሎ ቶም ክልተ ካልኦት ብዝተተኮሰሎም ጥይት ዘይኮነ ብከቢድ ማህረም ተቆሲሎም እዮም ናብ ኣልማካ ዝተባህለ ሆስፒታል ዝተወስዱ። ብተወሳኺ ንብረቶም ኩሉ ብሓይሊ ባሕሪ ኤርትራ ከም ዝዓነወ ቶም ገፈፍቲ ዓሳ ገሊፆም። ክልማያት ኤርትራን የመንን ብኣህጉራዊ ቤት ፍርዲ ተዳንዩ ክነሱ ከምዚ ዓይነት ኣጋጣሚታት ብተደጋጋሚ ይረአዩ። ፈደራላዊ መንግስቲ ኢትዮጵያ ምስ ሓይልታት ትግራይ ዘተሰላም ክጅምር ካብ ምዕራባውያን ሃገራት ከቢድ ፀቕጢ ይግበረሉ ከም ዘሎ ቀዳማይ ሚኒስተር ሃገር ገሊጹ። ብመሰረት መንግስታዊ ማዕከን ዜና ኢትዮጵያ ተቐዳማይ ሚኒስተር ብዕለት 15 ሓሰብ ዝሃቦ መግለጺ ሓደ ምዕራባውያን ሃገራት ብዲፕሎማስያዊ ኣስገዳድን ናይ ሚድያ ጎስጓሳትን ኢዱ ንምጥዋይ ዝበሎ ዝገብርኦ ዘለዋ ዘመተ ህዝቢ ብሓባር ክምክቶ ፀዊዑ። እቲ ቀዳማይ ሚኒስተር ፀቕጢ ዝገብራሉ ዘለዋ ሃገራት ብስም እኳ እንተዘይጠቐሰን ንዘቕረባሉ እማመ ብዘይምቕባሉ ግና ኣብቲ ሃገር ንነዊሕ ዝጸንሕ ስምብራት ከም ዝገድፍ ሓቢሩ። ከይፈተና ሕራይ ብዘይምባልና ንዝመጽእ ኣሉታዊ ሳዕቤን ህዝቢ ብሓባር ክምክቶ መድላዋቱ ክርኢ ኣለዎ ክብል ቀዳማይ ሚኒስተር ኣብይ ምሕፅንትኡ ድሕሪ ምቕራብ ብዲፕሎማሲ ፀቕጢ ከንበርክኻና ዘይከኣለ ሃገራት ስምና ንምጽላም ሰፊሕ ናይ ሜድያ ጎስጓሳት ንምጅማር ይዳለዋ ኣለዋ ኢሉ። ኣብ ትግራይ ዝተወልዐ ኩናት ኣብ ዝጀመረሉ እዋን ኣብ ሓፂር ግዜ ክንዛዝሞ ኢና ብምባል ንኣህጉራዊ ማሕበረሰብ ዓለም ዝኣወጀ ተቐዳማይ ሚኒስተር ጉጉይ ወተሃደራዊ ስትራቴጂ ስለ ዝወሰደዩ ነቲ ሃገር ናብ ኣፈፌት መበትታን ኣብፅሒዋ ዘሎ ክብሉ ሓያሎ ተንተንትን ዲፕሎማሰኛታትን ርእይቶታቶም ይህቡ። ፕረዚደንት ሱዳን ነበር ዑመር ሓሰን አልበሽር ናብ ኣህጉራዊ ቤት ፍርዲ ገበነኛታት ክርከብ እዩ ክብላ ማዕከናት ዜናታ ሃገር ኣቃሊሐን። አልበሽር ኣብ ዳርፉር ፈጺሞ ብዝበሃል ገበናት አንጻር ሰብኣውነት ዝርከቦም ሓያሎ ክስታት ኣብ 2009 ተመስሪትዎ ምጽንሑ ዝፍለጥ እዩ። ሚኒስተር ጉዳያት ወጻኢ ሱዳን ማርያም አልማህዲ ንሲኤንኤን ኣብ ዝሃቦቶ ቃል ካቢኔት መንግስቲ ንአልበሽር ከረክቦ ኣብ ስምምዕ ምብጽሑ ሓቢራ። እዚ ሓበሬታ ዝዝርጋሕ ዘሎ ዋና ኣኽባር ሕጊ ኣህጉራዊ ቤት ፍርዲ ከሪም ካሃን ኣብ ሱዳን መብጻሕ ብምፍጻም ምስ ላዕለዎት ሰበስልጣን ሃገር ድሕሪ ዘካየዶ ርክብ እዩ። ኣኽባር ሕጊ ከሪም ካሃን ኣብ ዝሓለፉ መዓልታት ምስ ዓብዱልፋታሕ አልቡርሃንን መሐመድ ሓምዳን ዳግሎን ድሕሪ ምርኻቡ ብዝሃቦ ቃል አልበሽር ናብ ኣህጉራዊ ቤት ፍርዲ ክርከብ ተሪፍዎ ዘሎ ናይ መወዳእታ ደረጃ ካብ ቤት ጽሕፈት ቀዳማይ ሚኒስተር ዝወሃብ ውሳኔ ምዃኑ ፍሊጡ። አልበሽር ብልሽውናን ምውናን ዘይሕጋዊ ናይ ወፃኢ ባጢራን ብዝርከቦ ክስታት ድሮ ናብ ቤት ፍርዲ ቀሪቡ እዩ። ኣህጉራዊ ቤት ፍርዲ ገበነኛታት ኣቕሪቡሉ ዘሎ ክስታት ግና ጃምላዊ ህልቂት፣ ገበናት ኩናትን ገበናት አንጻር ሰብኣውነትን ዝብሉ ዓበይቲ ገበናት ምዃኖም ይፍለጥ። ኣምነስቲ ኢንተርናሽናል ዝርከቦም ኣህጉራውያን ተጣበቕቲ መሰላት አልበሽር ናብ ኣህጉራዊ ቤት ፍርዲ እንተተረኪቡ ስድራ ቤት ግዳያት ንነዊሕ እዋን ክጽበይዎ ዝጸንሑ ፍትሒ ክረኽቡ ስለ ዝኽእሎም እወታዊ ስጉምቲ ኢሎም። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ ሬዲዮ ኤረና ድምፅ ራዲዮ ኤረና እዩ። ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቀርቲ ስፖርት ሎሚ ዕለተ ሰሉስ ከም ምዃኑ መጠን ሰሙናዊ መደብ ስፖርት ሒዝናልኩም ቀሪብና ኣለና። ኣብዚ ናይ ሎሚ ፈነወና ንመጻረይ ግጥም ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ኣብ ውድድር ዋንጫ ዓለም
ንመገሻ ሃገራዊት ጋንታ አትሌቲክስ ኤርትራ ትሕቲ 10 ዓመት ናብ ውድድር ሻምፒዮን አትሌቲክስ ዓለም ነተሳትፎ ኤርትራዊት ተቀዳዳሚት ብሽክለታ ደሴት ኪዳነ ኣብ ውድድራት ክላሲክ ፈረንሳ ጀርመናዊት መርበብ ሓበሬታ ራዲስፖርት ኒውስ ንኤርትራዊ ተቀዳዳማይ ሄኖክ ሙሉ ብርሃን ኣመልኪታ ዝሓለፈ ሰሙን ኣብ ገጻታን ዘስፈረቶ ጽሑፍን ካልኦት ምስ ኦሎምፒክ ቶኪዮ 2020 ዝተኣሳሰሩ ዜናታትን ክንፍትሽ ኢና ንምክትታልኩም ከም ወትሩ ብኽብሪ ንዕድም ሃገራዊት ጋንታ ደቂ ኣንስትዮ ኤርትራ ትሕቲ 10 ዓመት ጽባሕ ረቡዕ ኣብ ከተማ ኣዲስ ኣበባ ስታድዮም ኣበበ ቢቂላ ኣንጻር ሃገራዊት ጋንታ ጅቡቲ ካልኣይ እግሪ ግጥም ንመጻረዪ ናይቲ ኣብ 2022 ኣብ ኮስታሪካ ዝካየድ መበል 10 ዋንጫ ዓለም ከተሰላስል እያ እዛ 10 ተጻወቲ ዝሓቆፈት ሃገራዊት ጋንታ ዝሓለፈ ሰንበት ናይ ቀዳማይ እግሪ ግጥም ዘካየደት ክትከውን ከላ ኣብቲ ጸወታ ካብ ደሊና ሳህለ ራህዋ ነጋን ቬኑስ ሃብተ ስላሴን ብዝረኸበተን 3 ጎላት ኣብ ልዕሊ መጋጥምታ 3-1 ተዓዊታ ወፅያ እዚ ጸወታ 7 ነሓሰ ኣብ ጅቡቲ 21 ነሓሰ ኸኣ ኣብ ኤርትራ ክግበር ተመዲቡ እኳ እንተነበረ ብሰንኪቲ ኣብ መንጎ ክልቲአን ሃገራት ዘሎ ዲፕሎማስያዊ ምስሓባት ግን ኣብ ዘይሻራዊት ሃገር ክግበር ኣብ መረዳዳእ ተበፂሑ ኤርትራ ብድሕሪ ዚ ናይ ጽባሕ ግጥም ብድምር ውፅኢት ሰሊጥዋ ናብ ካልኣይ መድረኽ እንተደኣ ሓሊፋ ዝቕጽል ግጥማ ምስ ሃገራዊት ጋንታ ታንዛንያ ክኸውን እዩ ብመሰረት ነፍሲ ወከፍ ሃገራዊ ፌደሬሽን ዝተዋህበ ኮታ ኣብዚ ካብ 10 ክሳብ 28 ነሓሰ 2022 ዝካየድ ውድድር ካብ ኣፍሪቃ 2 ካብ ኤስያ 3 ካብ ማእከላይን ሰሜንን ኣሜሪካ ከምኡውን ሃገራት ካሪብያን 3 ካብ ደቡብ ኣሜሪካ 2 ካብ ኦሻንያ 1 ካብ ኤሮጳ 4 ብሓፈሻ ንኣንጋዲት ሃገር ኮስታሪካ ደሚርካ 16 ሃገራውያን ጋንታታት ክሳተፋየን ኤርትራ ኣብዚ ውድድር ተኻፋሊት ንኽትከውን ብሕጂ ንፅበያ 4 ሃገራት ኣውዲቓ ክትሰግር ኣለዋ ኣብ 2002 ዓመተ ምህረት ዋንጫ ሻምፒዮን ደቂ ኣንስትዮ ዓለም ትሕቲ 19 ዓመት ብዝብል ሽም ዝጀመረ ውድድር ዋንጫ ዓለም ደቂ ኣንስትዮ ትሕቲ ዕድመ 20 ዓመት ኣብ ነፍሲ ወከፍ 2 ዓመታት ዝካየድ ኮይኑ ኣብ 2006 ዓመተ ምህረት እዩ ንደቂ 20 ዓመት እንተላይ ከሳትፍ ጀሚሩ እዚ ኮስታሪካ እንግዶ ተሸባሸበሉ ዘላ መበል 10 ውድድር ኣብ 2020 ክካየድ ተሓሲቡ ዝነበረ ክኸውን ከሎ ብሰንኪ ምስፍሕፋሕ ሕማም ኮቪድ-19 ግን ተሰሪዙ ናብ ወርሒ ነሓሰ 2020 ተሰጋጊሩ ንውድድር ዋንጫ ደቂ ኣንስትዮ ዓለም ትሕቲ 20 ዓመት ሃገራውያን ጋንታታት ጀርመንን ሕቡራት መንግስታት ኣሜሪካን 3 ግዜ ሰሜን ኮርያ 2 እዋናት ጃፓን ድማ ሓንሳብ ተዓዊተናሉ ሎሚ ኣብ ከተማ ናይሮቢ ኬንያ ክጅምር ተመዲቡ ዝነበረ ውድድር ሻምፒዮን አትሌቲክስ ዓለም ትሕቲ 20 ዓመት ናብ ጽባሕ ተሰጋጊሩ ብመሰረት ውድብ አትሌቲክስ ዓለም ዘውፅኦ መግለጺ መኽፈቲ ዕለት ናይዚ ካብ ሎሚ ክሳብ ዝመጽእ ሰንበት 22 ነሓሰ ክካየድ ዝተወጠነ ውድድር ናብ ጽባሕ ዝተለወጠ ብምኽንያት ዚ ኣብ ዓለም ኣስፋሕፊሕ ዘሎ ሕማም ኮቪድ-19 ሃገራውያን ጋንታታት ናይ መጓዓዝያ ጸገም ስለ ዘጋጠመንን ነቲ ውድድር ኣገደስቲ ዝኾኑ ሎጂስቲካዊ መሳለጥያታት ኣብ እዋኖም ኣብ መወዳደሪ ቦታ ክበጽሑ ብዘይምኽኣሎምን እዮም ሃገራዊት ጋንታ ኤርትራ ብወገና 5 ደቂ ኣንስትዮ ዝርከባ 12 ኣትሌታት ዝሓዘለት ጉጅለ ጠርኒፋ ናብ ከተማ ናይሮቢ ኣትያላ እዘን ደቂ ኣንስትዮ ኣብ 4 ዓውድታት ኣትሌቲክስ ዝቀዳደማ ክኾናን ከለዋ እቶም ዝሰረፉ 7 ደቂ ተባዕትዮ ድማ ኣብ 5 ዓውድታት ኣትሌቲክስ ክጎዩ እዮም ኣብዘን 5 መዓልታት ኣብ ኒያዮ ዝተባህለ ማእከል ስፖርት ዝሳለጥ ውድድር ካብ 117 ሃገራት ዓለም ዝተኣኻኸቡ 973 ኣትሌታት ክሳተፉ ትጽቢት ተገይሩሎ ነዚ ቅድድም ብመገዲ ቴሌቪዥን ብቐጥታ ንምትሕላፍ 12 ሃገራት ውዕል ዝገበራ ክኾናን ከለዋ ውድብ አትሌቲክስ ዓለም እውን በዚ ዝውንኖ ናይ ዩቲዩብ መስመር ነተዓዘብቲ ብቐጥታ ክፍንወሎም ምዃኑ ሓቢሩሎ ኣብ ማእከል መሰልጠኒ ቅድድም ብሽክለታ ዓለም ኤግል ስዊዘርላንድ ትምህርቲ ኣብ መቕሳሚ ትርከብ ኤርትራዊት ደሴት ኪዳነ ዝሓለፈ ቀዳመ ሰንበት ኣብ ፈረንሳ ዝተሰላሰለ 2 ውድድራት ክላሲክ ተቐዳዲማ እዛ ጓል 20 ዓመት ተስፉቲ ተቐዳዳሚት ብቐዳም ብዓወት ኢጣልያዊት ማርታ ባሳኔሊ ኣብ ዝተፈጸመ 140 ኪሎ ሜትር ዝርሕቀት ውድድር ክላሲክ ላ ፔሪጎርድ ብ1 ደቂቕን 35 ካልኢታትን ደምግያ መበል 18 ክትወፅእ ከላ ብሰንበት ድማ ኣብ ውድድር ክላሲክ ላ ፒክቶ ቻረንቴዝ ዝኾነ ውድድር ግዜ ከየጥፍአት መበል 51 ኮይና ቅድድማ ወዲኣ ኣብዚ 129.5 ኪሎ ሜትር ዝዓመመ ዳሕረዋይ ውድድር ፖላንዳዊት ማርታ ጎብለል ኮይና ወፅያ ክቡራት ተኸታተልትና ቀፂልና ኬቨን ኬምፍ ዝተባህለ ጋዜጠኛ ዝሓለፈ ሰሙን ናብ ገጻት ጀርመናዊት መርበብ ሓበሬታ ራዲስፖርት ኒውስ ሄኖክ ሙሉ ብርሃን ተውህቦ ካብታ ጽኑዕ ዕርዲ ቅድድም ብሽክለታ ዝኾነት ኣስመራ ኣብ ትሕቲ ዝብል ኣርእስቲ ዘስፈሮ ጽሑፍ ከም ዘለዎ ነቕርበልኩም
ኣመንጎ ሄኖክ ዝተወልደላ ከተማ ኣስመራን ኣመንጎ ማልያ ደቡብ ኣፍሪቃዊት ወርልድ ቲም ኮቤካ ኔክሳሽ ለቢሱ ኣብ ውድድር ኣትሌቲክ ኖርዌይ ዝተበገሰላ ከተማ ትሮምሶን ብኣየር ናይ ከባቢ 6200 ኪሎ ሜትር ርሕቀት ኣሎ። ንሱ ብዝሕጂ እዋን ናብታ ናይ ኮንቲነንታል ጋንታ ተሓቂፉ ዘሎ። ካብ ዝመጽእ ሓድሽ ዓመት ግን ከም ፕሮፌሽናል ተቐዳዳማይ ኣካል ናይታ ወርልድ ቲም ይክኸውን። መርበብ ሓበሬታ ራጅ ስፖርት ኒውስ 4 መድረኽ ውድድር ኣትሌቲክስ ኖርዌይ ቅድሚ ምጅማሩ ምስዚ ምናልባት ካብ ኣፍሪቃ ዝበለጸ ተስፉ ተቐዳዳማይ ትሕቲ 23 ዕድመ ክኸውን ዝኽእል ሄኖክ ኣዕሊላላ። መብዛሕትኡ ግዜ ኣብ ኤርትራ ኩነታት ኣየር 22 ወይ 23 ዲግሪ ሴንቲግሬድ እዩ። ኣብዚ ሰሜናዊ ክፋል ናይ ዓለምና ግን ጠቕላላ ዝተፈለየ እዩ። ሓደ ግዜ በረድ ኣሎ፣ ሓደ እዋን ድማ ዝናብ ኣሎ። ካብ ናይ ሃገርና ፍሉይ ዝበለ እዩ። ግን ድሮ ኣብ ኢጣልያን ከለኹ ተለማሚደየ ብምባል ኣብ ኢጣልያዊት ከተማ ሉካ ቱስካና 2 ዓመታት ዝተቐመጠ ሄኖክ ይረድእ። ሄኖክ ካብ ፈለማ 2020 ኣትሒዙ ንጋንትኡ ኮቤካ ዝመስገን ውፅኢታት ኣምፂኢላ እዩ። ዝሓለፈ ዓመት ኣብ ትሮፒካል ኣሚሳ ቦንጎ ዙር ጋቦን 5 ኣብ ዙር ሩዋንዳ ከዓ 10 ተርታ ብምሓዝ ንክልቲኡ ውድድራት ምስ ቀዳሞት 10 ተቐዳደምቲ ብምዃን ፈጺምዎ። ሄኖክ ካብ ጽኑዕ ዕርዲ ቅድድም ብሽክለታ ዝኾነት ኣስመራ ናይ ገዛ ርእሱ መሰረት ኣለዎ። ኣብ ዝሓለፈ ዓመታት ናይ ቅድድም ብሽክለታ ተውህቦ ዘለዎም ተቐዳደምቲ ካብ ናይ ትውልዲ ከተምኡ ዝኾነት ኣስመራ ናብ ኤሮጳ ኣቕኒዖም እዮም። ናይ ኮፊዲስ ናትናኤል ብርሃነ፣ ናይ አንድሮኒ ጂኦካቶሊ ሲደርሜክ ናትናኤል ተስፋጽዮን፣ ናይ ኣሳና ፕሬምየር ቴክ መርሃዊ ቅዱስ፣ ናይ ባይክ ኤድ መክሰብ ደበሳይን ናይ ኢንተርማሼ ቫንቲ ጎበርት ቢንያም ግርማይ እውን ካብ ርእሰ ከተማ ኤርትራ ዝተረኽቡ እዮም። ሄኖክ ቅድድም ብሽክለታ ብኤርትራ እቲ ብቐዳምነት ዝስራዕ ዓይነት ስፖርት እዩ። ኩሉ ኣፍቃሪ ቅድድም ብሽክለታ እዩ። ኩለን ስድራ ቤታት ድማ ንደቀን ኣብ ቅድድም ብሽክለታ ክድግፍኦም ድሌት ኣለወን ብምባል ጸቒጡ ይዛረብ። ዳርጋ ፍርቆም ኤሮጳውያን ስም ሃገር ናይ ሄኖክ ምስ ሰምዑ ምናልባት ብቐጥታ ብዛዕባ ቅድድም ብሽክለታ ኣብ ሓሳቦም ኣይመጽን እዩ። ሄኖክ ሰባት ናብ ኤርትራ መጺኦም ብውሕዱ ትዕዝብቲ ክወስዱ ባህገዩ ክንወዳደርን ከለና ብኽልቲኡ ገማግም ጎደናታት ኣዝዮም ብዙሓት ደገፍቲ እዮም ዝዕዘቡና ብምባል ኣብ ሃገሩ ንዘሎ ውዕውዕ ስምዒት ቅድድም ብሽክለታ ብኣድናቖት ይገልጾ። ኣብ ኤውሮጳ ዝርከቡ ኣፍቀርቲ ቅድድም ብሽክለታ ንስእሊ እዚ ኣብ ካልእ ኣፍሪቃዊት ሃገር ማለት ሩዋንዳ እዮም ብትኽክል ዝፈልጥዎ። ኣብኡ ከም ኣካል ናይቲ 2.1 መዐቀኒ ዘለዎ ዙር ቅድድም ብሽክለታ ሩዋንዳ ኣብ ሞርዲ ኪጋሊ ዓመታዊ ፌስቲቫል ሓፋሽ ኣሎ። ኣዝዩ ብሉጽ ድማ እዩ። መቕሉልን ሚዛናውን ጦብላሕታ ከንጸባርቕ ዝጸንሐ ሄኖክ ንዙር ሩዋንዳ ክጠቅስ እንከሎ ብትሪ ዙር ሩዋንዳ ካባናዮም ቀዲሕሞ ኣብ 2010 እኹል ውድድራት እውን ኣይነበሮምን። ድሓር ናባና መጺኦም ንሕና ብኸመይ ከም እነካይዶ ተዓዚቦም። ሕጂ ኣብኡ እውን እንተኾነ ብሓቂ ዝድነቕ እዩ። ፍቕሪ ቅድድም ብሽክለታ ኣለዎም ይብል። እዚ ዋላ ኣብ ናይ ኤርትራ ስርርዕ ይንጸባረቕ እዩ። ንሱ ኣብ ኤርትራ 5 ወይ 6 ክለባት ቅድድም ብሽክለታ ኣለዋ። እዚአን ጥራይ እውን ኣይኮናን፣ ነፍሲ ወከፍ ሰንበት ድማ ውሽጣዊ ውድድር ኣሎ ብምባል ይገልጽ። ሄኖክ ነዚ ውሽጣዊ ውድድር ቅድድም ሓሊፍዎ እዩ። ኣብዚ እዋን እዚ ኣብቲ ናይ ካልኣይ ላዕለዋይ መዐቀኒ ደረጃ ዘለዎ ውድድር ሰሜን ቀለቤት ኣርክቲክ ፋልማይ ቅድድሙ የካይዳ ኣሎ። ንሱ ኣብ ኣፍሪቃ ጥራይ ዘይኮነ ኣብ ውድድር ታሕተዋይ ደረጃ እውን ከመይ ትዕወት ድሮ ይፈልጥ ነይሩ እዩ። ኣሸጋሪ ዝኾነ 1.1 መዐቀኒ ደረጃ ዘለዎ ጂሮ ዴል ኣፒኒዮ ንኣብነት ሻድሻይ ኮይኑ መዛዘሚ ሕንጻጽ ረጊጹ። ኣብዚ እዋን ናብ ሳልሳይ መድረኽ ቀዳማይ ኮይኑ ተዓወተ ናይ ወርልድ ቱር ቲም እስራኤል ስታርትኣፕ ኔሽን ቤን ሄርማስ ኣብ ንጉሳዊ መድረኽ ውድድር ኣርክቲክ ኣመና ሓያል ተቐዳዳማይ ነይሩ። ኣብዚ ሄኖክ ብ1 ደቕን 3 ካልኢታትን ዶንጊዩ መበል 23 ደረጃ ሒዙ ብህሉል ግዜ ከዓ መበል 29 ተሰሪዑ። እዚ ንዓመታ ፕሮፌሽናል ዝኸውን ተቐዳዳማይ ኣብ ዝቕጽል መዓልታት ኣብቲ ክሳብ 10 ደረጃ ክሕዘሉ ተባሂሉ ዘሎ ውድድር ቱር ዳቨኒኽ ንምስታፍ ናብ ፈረንሳ ከምርሕ እዩ። ንሱ ኣብ ውድድር ጂሮ ቼርኮሊሶ ዴላ ቪልዳውስታ መበል 5 ብምውፃእ ዓቕሙ ኣመስኪሩ እዩ። በንጻሩ እቲ ኣብ ፍላንደርስ ቤልጅየም ተሰሪዑ ዘሎ ውድድር ዋንጫ ዓለም ትሕቲ 23 ዓመት ተሰሪዑ ዘሎ ቅድድም ብዙሕ ምስኡ ዝሳነ ይመስልን። ነዚ ኣመልኪቱ ሄኖክ እናሰሓቐ ክፍትኔ ኣብኡ ንሃገርና ወኪልና ኢና ክንከይድ፣ ብዙሕ ላዕልን ታሕትን ሓፀርቲ ዓቐባትን ከምኡውን ብዙሕ ንፋስ ከም ዘለዎ ሰሚዕ ኣለኹ፣ ምናልባት እውን ዝናብ ክዘንብ ይኽእል እዩ ይብል። ነዛሃበና ቃለ መጠይቕ ብምሕዝነታዊ መገዲ መስጊና ኣእዳውና ብድሕሪ ምጭባጥና ሄኖክ ነቲ ዝጽበዮ ዝነበረ መድረኽ ምድላዋቱ ቐጺሉ።
ኣባል ደቡብ ኣፍሪቃዊት ኮንቲነንታል ቲም ኩቤካ ሄኖክ ሙሉብርሃን ኣብዚ እዋን ንማእከል መሰልጠኒ ቅድድም ብሽክለታ ዓለም ወኪሉ ድሮ ኣብቲ ብዓርቢ 13 ነሓሰ ዝተኸፍተ መበል 57 ውድድር ቱር ደ ላቨኒኽ ወይ ድማ ዙር ተስፋ ይሳተፍ ኣሎ። ሄኖክ ኣብ መኽፈቲ ኣብ ዝተገብረ 5 ኪሎ ሜትር ርሕቀት ዝነበሮ ውድድር ክሮኖሜትር ካብ ተዓዋቲ ኖርዌጃዊ ሶረን ቫረንስኮል ብ31 ካሊታት ድሒሩ መበል 82 ደረጃ ዝሓዘ ክኸውን እንከሎ ንጽባሒቱ ዝኖርዌጃዊ ደጊሙ ብዝተዓወተሉ 161.2 ኪሎ ሜትር ዝሸፈነ ቀዳማይ መድረኽ ድማ ግዜ ከይከሰረ መበል 44 ተርታ ተሰሪዑ። ቱር ደ ላቨኒኽ ብሰንበት ብናይ ጋንታ ውድድር ክሮኖሜትር ትማለ ድማ ብናይ 153.4 ኪሎ ሜትር ጉዕዞ ቀፂሉ ውዒሉ። ክሳብ ሰንበት ብዝተገብረ ውድድር ኔዘርላንዳዊ ሚክ ቫንዳይክ ንብጫ ማልያ ክቆጻጸር እንከሎ ኣብ ውድድር ክሮኖሜትር ምስ ጋንቱ ብግዜ ዝተሃስየ ሄኖክ ከዓ ብ2 ደቂቕን 27 ካሊታትን ተፈንቲቱ መበል 65 ተርታ ተሰሪዑ ይርከብ። ብመሰረት ወፂ ዘሎ መርሓ ግብሪ እዚ ውድድር ሎሚ ኣብ 4ይ መድረኽ 183.9 ኪሎ ሜትር ክጓዓዝ እዩ። 174 ተቐዳደምቲ ዘሳትፍ ዘሎ መበል 57 ቱር ደ ላቨኒኽ ኣብ 9 መድረኻት 134 ኪሎ ሜትር ክሽፍን እዩ። እዚ ቱር ኣብ 1961 ዝፈለመ ውድድር ኮይኑ መብዛሕትኡ ዝጥቀመሉ መወዳደሪ ቦታታት ቱር ደ ፍራንስ ዝሓልፈሉ ቦታታት ብምዃኑ ናይ መንእሰያት ቱር ደ ፍራንስ ብዝብል ስም እውን ይፍለጥ እዩ። ካብ 2007 ዓመተ ምህረት ንድሓር ንደቂ 23 ዓመትን ትሕቲዩን ዝኾነ ተቐዳደምቲ ጥራይ ከሳትፍ ዝጸንሐ ቱር ደ ላቨኒኽ ንሃገራውያን ጋንታታት ጥራይ ዝተሓፅረ እዩ። ኣብዚ ናይ ሎሚ ዓመት ውድድር ማእከል መሰልጠኒ ቅድድም ብሽክለታ ዓለምን ካልኦት 3 ፈረንሳውያንን ዞባታት እውን ምስ ካልኦት 25 ሃገራውያን ጋንታታት ተጸንቢረን ይቀዳደም ኣለዋ። ኣብ ዝሓለፈ መወዳእታ ሰሙን ወርሒ ሓምለን መጀመርያ ሰሙን ወርሒ ነሓሰን ህዝቢ ዓለም ብተመስጦ ዝተኸታተሎ ኣጋጣሚ እንተደኣ ነይሩ ኦሎምፒክ ቶኪዮ 2020 እዩ። ነዚ ውድድር እዚ ኣብ መላእ ዓለም ዝርከባ ሃገራትን ገለ ብቐጥታ ገለ ብመገዲ ጸብጻብ ገለን ከዓ ብመገዲ ዜና ኣብ ጊዜኡን ኣብ ሰዓትንን ናብ ተኸታተልተን ኣብፂሕንኦ። በንጻር ናይዚ ግን ብፕሬዚደንት ኪም ጆንግ ኡን እትምራሕ ሰሜን ኮርያ ግን ኣብቲ ውድድር ንሕማም ኮሮና ቫይረስ ብምኽናይ ኣይተሳተፈትን ጥራይ ዘይኮነትሲ እቲ ሕማም ብመገዲ ቴሌቪዥን እውን ዝተሓላለፍ ዝመሰለ ትመስል ኦሎምፒክ ቶኪዮ 2020 ጀሚሩ ክሳብ ዝውዳእ ነቲ ውድድር ኣመልኪታ ብመገዲ መንግስታዊ ቴሌቪዥና ሓንቲ ቃልወ እንትኹን ብጭቋ ኣይበለትን። እታ ሃገር ውድድር ኦሎምፒክስ ብ8 ነሓሰ ብወግዒ ድሕሪ ምዕፃው 2 መዓልታት ጸኒሓ ማለት ብ10 ነሓሰ ንፈለማ ግዜ ንሓደ ካብ ፍጻሜታት ኦሎምፒክ ቶኪዮ 2020 ኣብ ወግዓዊ ቴሌቪዥና ን70 ደቂቕ ዝኣክል ከም ዝፈነወት ተፈሊጡ። እቲ ኣብዚ ዝተጠቕሰ ዕለት ዝተፈነወ ፍጻሜ ስፖርት ብ21 ሓምለ ማለት ኦሎምፒክ ቶኪዮ 2020 ብዕሊ ቅድሚ ምኽፋቱ ኣብ መንጎ ሃገራውያን ጋንታታት ደቂ ኣንስትዮ እንግሊዝን ቺለን ዝተኻየደ ግጥም ኩዕሶ እግሪ እዩ። ሰሜን ኮርያ ብሕማም ኮቪድ-19 ዝተለኽፈ ዝኾነ ይኹን ሰብ ከም ዘይብላ ትገልጽ። እንተኾነ ግን ሰሙያ ጥዕና ብሸንኾም እዚ ዘይመስል እዩ ብምባል ነቲ በዛ ሃገር ዝወሃብ ሓበሬታ ይነጽግቦ። ኣማሕዳሪ ናጎያ ናይ ዝተባህለት ጃፓናዊት ከተማ ታካሺ ካማውራ ንሜዳልያ ኦሎምፒክስ ብስኑ ብምንካሱ ይቕሬታ ሓቲቱ። እቲ ማሕዳሪ ንሜዳልያ ኦሎምፒክስ ብስኑ ዝቐርቀረ ነተዓዋቲት ውድድር ሶፍትቦል ጃፓናዊት ሚዩጉቶ እንቋ ሓጎሰክ ንኽብላ ኣድናቖቱ ክገልጸላ ኣብ ቤት ጽሕፈቱ ዓዲሙ ንዝተሸለመቶ ወርቂ መዳልያ ኣብ ክሳዱ ንኸተእትወሉ ብድሕሪ ምሕታት እዩ። እዚ ተግባር ናይ ዝማሕዳሪ ብቴሌቪዥን ብድሕሪ ምፍናው ሓያሎ ሰባት ኣብ ልዕሊኡ ተሪር ነቐፌታ ከም ዘውረዱን ከም ውፅኢት ናይዚ ድማ እቲ ማሕዳሪ ብወግዒ ቅሬታ ከም ዝሓተተን ዋላ እኳ እቲ ሜዳልያ ዝኾነ ይኹን ዕንወታ ይውረዶ ዋግኡ ንክኸፍል ግን ድሉ ከም ዘሎ ከም ዝሓበረን ተገሊጹ። ኣህጉራዊ ኮሚቴ ኦሎምፒክስ ብወገኑ ንጉቶ መተካእታ ካልእ ሜዳልያ ንኽህባ ቃል ዝኣተወላ ክኸውን እንከሎ እታ ስፖርታዊት ኣብ ፈለማ ነቲ ዝቐረበላ ዕድል ነፂጋቶ እኳ እንተነበረት ድሒራ ግን መተካእታ ሜዳልያ ንኽትቅበል ተሰማሚዓላ። ዕውታት ኣትሌታት ንሜዳልኦም በስናኖም ቀርቂሮም ክሰኣሉ ንቡር እኳ እንተኾነ ነቲ ንሶም ረሃፆም ዘንጠብሉን ከም ንቡር ግምጃ ዝርእዎን ሽልማት ብኻልእ ሰብ ክንከስ ግን ከም ዘይደልዩን ከም ነውሪ ከም ዝቖፅርዎን ይንገር። እቲ ማሕዳሪ በዚ ዝተጠቕሰ ጉዳይን ንሕማም ኮቪድ-19 ብግምት ብዘይምእታውን እዩ ማልያ ዘይብሉ ነቐፌታታት ውሒዝዎ። ሓደ ካብቶም ናብ ካማውራ ነቐፌቶም ዝወርወሩ ሰባት ኣብ ውድድር ጁዶ ወርቂ ሜዳልያ ዝተዓወተ ጃፓናዊ ናዎይሳ ታካቶ ኮይኑ ኣነ ንባዕለይ ነዛ ሜዳልያይ ብጥንቃቐ ዝሕዛ እምበር ኣይልሕፅፃን እየ እቲ ማሕዳሪ ነዛ ናተይ ነኺስዋ እንተዝኸውን ብበኽያት ፊቕ ምበልኩ ነይረ ክብል ተሰሚዑ።
ቅድሚ 2 ሳምንታት ክርስቲና ሲማኖውስካያ ዝተባህለት ቤላሩሳዊት ኣትሌት ብሓለፍቲ ሃገራዊት ጋንታ ብሓይሊ ናብ ማዕርፎ ነፈርቲ ከም ዝተወስደትን በስገዳድ ድማ ንሃገራ ክትምለስ ፈተነታት ከም ዝተኻየደላን ብምግላጽ ኣብ ማዕርፎ ነፈርቲ ቶኪዮ ናብ ፖሊስ ኢዳ ከም ዝሃበትን መንግስታት ፖላንድን ቼክን ድማ ኣብ ሃገሮም ዕቑባ ንኽህብዋ ከም ተመባጽዑላን ሓቢርና ነርና። እዛ ኣትሌት እዚኣ ነቲ ብመንግስቲ ፖላንድ ዝቐረበላ ዕድመ ድሒራ ስለ ተቐበለቶ ኣብዚ እዋን እዚ ኣብ ፖላንድ ትርከብ። በዓል ቤታውን ተመሳሳለ ቪዛ ስለ ዝተዋህቦ ካብ ሃገሩ ተበጊሱ ኣብዚ እዋን ምስ ኣብ ሓባር ኣሎ። ሲማኖውስካያ ኣብ ፖላንድ ድሕሪ ምእተዋ ኣብ 2019 ናብ ከተማ ሚኒስክ ብደረጃ ጋንታ ዝተገብረ ውድድር ምቅብባል በትሪ ፀወታታት ኤሮጳ ካልአይቲ ወፅያ ንዝተሸለመታ ብሩር ሜዳልያ ናብ ጨረታ ውሪዳታ። መበገስ ዋጋ ናይቲ ጨረታ $2,000 ኣሜሪካ ክኸውን እንከሎ ካብቲ መሸጣ ዝተረኽበ ኣታዊ ብምልኡ ንምትካል ምሕዝነት ስፖርት ቤላሩስ ክምጦ እዩ። ሲማኖውስካያ ብዛዕባ እዚ ኣብ ዘካየደቶ ቃለ መጠይቕ ሜዳልያይ ናብ ጨረታ ከውርዶ ዝወሰንኩ ደገፍ ንዝደልዩ ኣትሌታት ብመገዲ ትካል ምሕዝነት ስፖርት ቤላሩስ ክሕገዝ ስለ ዝደለኹ እየ። እቲ ምሕዝነት ነዚ ኣታዊ ተጠቒሙ ውድድራት ብምስራዕን ምትእኻባት ብምፍጣርን ነቶም ኣትሌታት ክረድኦም ይኽእል እዩ ኢላ። ኣብ ውድድር ጉያ እግሪ መሰናኽል 110 ሜትር ዝነጥፍ ጃማይካዊ ሃንስል ፓርችመንት ኣብ ውድድር ፍጻሜ ንምቅዳም ብእዋን እዩ ብኣውቶቡስ ናብ መወዳደር ቦታ ተበጊሱ። ይኹን እምበር ጋሻሲ ዓሻ ከም ዝብልዎ ቅንዕቲ ኣውቶቡስ ብኣብ ምውሳድ ስለ ዝተጋገየ እታ ዝተሳፈረ ኣውቶቡስ ኣብ ክንዲ ናብቲ ንሱ ዝደለዮ ናብ ካልእ ቦታ ሒዛቶ ተሓንቢባ። ዝፈጸሞ ጌጋ ካብቲ ኣውቶቡስ ምስ ወረደ ዝተረድኦ ፓርችመንት ካልእ ኣውቶቡስ ተጠቒሙ ናብቲ ንሱ ዝደልዮ ስታድየም ክጓዓዝ ተሊሙ እኳ እንተነበረ ውድድር ዝጅምረሉ ሰዓት እናተቓረበ ይኸይድ ስለ ዝነበረ ግን ግዜ ይፈቕደሉን። ናብቲ መወዳደር ቦታ ዝኸዳ ብኣዳለውቲ ኮሚቴ ዝተዳለዋ ወግዓውያን መካይን እውን ረኺቡ እኳ እንተነበረ እቶም ንኽተዓጻጸፉ ፈቓደኛታት ዘይኮኑ መራሕትን ብመሰረት ኣሰራርሓና ጠለብካ ኣቐዲምካ ብምምዝጋብ ከተቐርብ ነርካ ስለ ዝበልዎ ግን ክሰልጦ ይከኣለን። ብታክሲ ኸይከይድ እውን ኣብ ማሕፉዱ እኹል ገንዘብ ኣይነበሮን። እዚ ኩሉ ኣማራጺታት ዝተዓጽዋ ኣትሌት ኣብ መወዳእታ ነታክሲ ዝኾነ ገንዘብ ካብ ሓለፍቲ መገዲኡ ክልምን ወሲኑ። ናይ ኣጋጣሚ ሓንቲ ትርያና ዝስማ ጓል 31 ዓመት ወለንታዊት ጓል ኣንሰይቲ ስለ ዝረኸበ ኸኣ ዘድልዮ ገንዘብ ሂባቶ። ብሓገዛ ድማ ግዜ ኸይበልዐ ናብ መወዳደሪ ቦታ ብምብጻሕ ኣካላቱ ኣዋዓዊዑ ናብ ቅድድም ቀሪቡ። ኣብ ውድድራት መጻረይን ፍርቂ ፍጻሜን ተረጋጊዩ ቀሪቡ ቀዲሙ ሕንጻት ዘይረገጸ ፓርችመንት ቅድሚ ውድድር ፍጻሜ ናብዝን ናብትን ክብል ስነ-ኣእምራውን ተጽዕናውን ኣካላት ድኻምን ኣጓኒፍዎ ክነሱ ኣብ ዘሰላሰሎ ቅድድም ንወዳደርቱ በሊጹ ተሸላሚ ወርቂ ሜዳልያ ኦሎምፒክ ቶኪዮ 2020 ክኸውን በቂዑ። ንሱ ብድሕሪ ዓወቱ ነታ ነዚ ኽብሪ እዚ ንኽላበስ ዘኽኣለቶ ወለንታዊት ደልዩ ብምርካብ ንዝሃበቶ ገንዘብ ኣመስጊኑ ድሕሪ ምምላሱ ማልያ ሃገራዊት ጋንታ ጃማይካ ኣበርኪትላን ምስኣ ናይ መዘከርታ ስእሊ ትሪፉን። ብማዕከናት ዜና ጃማይካ ሕያወይቲ ሳምራዊት ዝተሰሜት ትርያና ኣብታ ኣብ ደሴታት ካሪብያን እትርከብ ሃገረ ጃማይካ መብጻሕ ንኸተካይድ ብመንግስቲ ጃማይካ ዕድመ ቐሪብላ ኣሎ። ሚኒስተር ቱሪዝም ጃማይካ ኤድሞንድ ባርትለት ነትርያና ኣብ ዝኾነ ኹርናዕ ናይ ዓለም ተሃሉ ብዘየገድስ ንዘረኣየቶ ሕያውነት ብጊደና ግብረ መልሲ ክንህበሉ ኢና ክብል ነቲ ናይ ምብጻሕ ዕድሚኡ ልኢኹ። ዝኸበርኩም ተኸታተልትና ንሎሚ ዳሊናልኩም ዝነበርና ሰሙናዊ መደብ ስፖርት ኣብ ዝፈጺምና ኣለና። ዝመጽእ ሰሙን ናብ ተመሳሳሊ መደብ ብኻልእ ዝተፈለዩ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ይኹነልና። እዚ ሬድዮ ኤረና ድምፂ ራድዮ ኤረና እዩ።